ስፖርት ሃገርና ንምምዕባልን ተወዳዳሪ ንምግባሩን ብዝለዓለ ይስርሓሉ ከም ዘሎ፣ ብቐንዱ ግን ህዝባዊ ሰረት ምስ ዝህልዎ ስለ ዝምዕብል ኣብዚ መዳይ ብዕቱብ ክስራሕ ኮሚሽነር ስፖርትን ባህልን ኣምባሳደር ዘመደ ተኽለ ተላብዮም። ኣምባሳደር ዘመደ ነዚ ዝገለጸ ኣብ ዓሰብ ኣብ ዝተኻየደ ገምጋም ንጥፈታት ጨንፈር ኮሚሽን ስፖርት ዞባ ደቡባዊ ቀይሕ ባሕሪ እዩ። ኣብቲ ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ሓለፍቲ ዝተፈላለዩ ኣካላት መንግስትን ግንባርን ከምኡውን ስድራ ቤት ስፖርት ዝተረኽብሉ ገምጋም፣ ሓለፍቲ ስፖርት ናይቲ ዞባ ኣብ ዘቕረብዎ ጸብጻብ፣ ኣብ ምሕደራ ዳንነትን ኣሰልጣንነትን ኣተኲሮም ዝተኻየዱ ስልጠናታት ኣብ ባይታ ጽቡቕ ለውጢ ከም ዘምጽኡ ገሊጾም። ኣብቲ ኣኼባ ብምኽንያት ሃገራዊ በዓላት ኣብ መንጎ ኩለን ንኡሳን ዞባታት ስፖርታዊ ውድድራት ከም እተኻየደ፣ ንህጻናት ንምምልማል ዝካየድ ዘሎ ስራሕ ብሓፈሻ፣ መደብ ግራስሩት ድማ ብፍላይ ዘተባብዕ ውጽኢት ይርከቦ ከም ዘሎ ተገምጊሙ። ጸገም ትሕተ ቅርጺ ስፖርትን ሕጽረት ባጀትን ንምዕባለ ስፖርት ናይቲ ዞባ ብኣሉታ ይጸልዎ ከም ዘሎ ክሕበር እንከሎ፣ ምስ መሻርኽቲ ብምውህሃድ ንምቅላሉ ይስራሕ እኳ እንተኾነ፣ ዘላቒ ፍታሕ ከም ዘድልዮ መዘኻኸሪ ቀሪቦም። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብጊድኡ፣ ኣብቲ ዞባ ዝሰላሰል ስፖርታዊ ንጥፈታት ምሕያል ናይ ኩሉ ኣካል ሓላፍነት ምዃኑ ብምዝኽኻር፣ ምምሕዳር ዞባ ኣበርክቶ ክገብር ምዃኑ ኣረጋጊጾም። ቤት ትምህርቲ ቋንቋን ባህልን ቻይና ኣብ ኤርትራ፣ ማለት ኮንፊሽየስ ኢንስቲትዩት፣ ብምኽንያት ሓድሽ ዓመት ቻይና ብ21 ለካቲት ኣብ ቀጽሪ ዩኒቨርሲቲ ኣስመራ ባህላዊ መደብ ኣቕሪባ። ኣብቲ ሚኒስተር ትምህርቲ ኣቶ ሰመረ ርእሶም ዝተረኽበሉ መደብ፣ ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ኪ ሼዥን ኣብ ዘስምዖ መኽፈቲ ቃል፣ ዝምድና ኤርትራን ቻይናን ኣብ ኩሉ መዳያት ብጽቡቕ ይግስግስ ከም ዘሎ ብምጥቃስ፣ ኮንፊሽየስ ኢንስቲትዩት ባህልን ቋንቋን ቻይና ምስ ኤርትራውያን ንምልላይን ነቲ ምትእስሳር ዝያዳ ንምትራርን ዘለዎ ኣበርክቶ ዓቢ ከም ዝኾነ ገሊጾም። ዲን ኮንፊሽየስ ኢንስቲትዩት ኣብ ኤርትራ ዶክተር ዋንግ ጂኣሆዋ ብጊድኣ፣ ብፈስቲቫል ኣየት ዝፍለጥ ጽምብል ሓድሽ ዓመት ቻይና ስድራ ቤታት ዝተኣኻኸብሉን ሰናይ ትምኒቶም ዝገላለጹሉን በዓል ምዃኑ ብምብራህ፣ ኣብ ኤርትራ ዝርከቡ ቻይናውያን ምስ ኤርትራውያን ብዘሎ ጥቡቕ ምትእስሳር በዓላት ኤርትራን ቻይናን ብሓባር ምጽምባል ልዑል ዕግበት ከም ዝፈጥረሎም ሓቢራ። ኣብቲ ጽምብል ተምሃሮ ኮንፊሽየስ ኢንስቲትዩትን ጉጅለ ባህሊ ራኩባን ደርፍታት ብቋንቋ ቻይና ከምኡውን ንባህሊ ህዝብታት ኤርትራን ቻይናን ዘንጸባርቕ ባህላዊ መሰናድኦታት ቀሪቡ ነይሩ። ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ብዝተበጽሐ ስምምዕ መሰረት፣ ቤት ትምህርቲ ቋንቋን ባህልን ቻይና ኣብ ትሕቲ ሃገራዊ ኮሚሽን ላዕለዋይ ትምህርቲ ኤርትራ ኣብ ወርሒ ሰነ 2013 ብወግዒ ከም እተኸፍተት ዝፍለጥ እዩ። ሕብረተሰብ መርዓ ትሕቲ ዕድመ ዘስዕቦ ሃስያታት ብግቡእ ተረዲኡ ኣብ ምግትኡ ብዝለዓለ ክነጥፍ ዝዓለመ ኣስተምህሮ ንመንእሰያትን ወለድን ንኡስ ዞባ ዓዲ ዃላ ተዋሂቡ። ኣብቲ ኣብ ክንክን ኣደን ህጻንን ከምኡ እውን ኣብ እዋን ብጽሕና ንዝረአ ናይ ባህርን ኣካላውን ለውጥታትን ክግበር ዘለዎ ኣተኣላልያን ዘተኮረ ኣስተምህሮ፣ መንእሰያት ኣብ ፈለማ እዋን ጉርዝውና ከጋጥሙ ንዝኽእሉ ብድሆታት ብኣጋ ብምልላይ ዕዉታት ኮይኖም ንኽወጹ ምእንቲ ኣፍልጦኦምን ንቕሓቶምን ዘበርኽ ኣስተምህሮታት ምሃብ ኣገዳስነቱ ዕዙዝ ምዃኑ ኣብ ጨንፈር ሚኒስትሪ ጥዕና ዞባ ደቡብ ኣወሃሃዲት ሓበሬታን ጎስጓስን ሲስተር በለጠሽ ገብረኣብ ሓቢራ። ሲስተር በለጠሽ ኣብ ኣስተምህሮኣ፣ ወለዲ ኣብ ግዜ ጉርዝውናን ብጽሕናን ኣብ ደቆም ንዝኽሰቱ ተርእዮታት ምስ መዛንኦም፣ መምህራኖምን ቤተሰቦምን ብኽፉት ልቢ ንኽረዳድኡ ክምዕድዎም ብምዝኽኻር፣ በዚ መንገዲ እዚ ተሃኒጹ ዝዓበየ መንእሰይ ኣብ ምሕያል ስነ ኣእምሮኡን ጥዕንኡን ውሑስ ከም ዝኸውን ገሊጻ። ስሩዕ ክትትል ቅድምን ድሕርን ሕርስን ንነፍሰ ጾራት ኣገዳስነቱ ልዑል ምዃኑ ብምሕባር ድማ፣ ሕብረተሰብ ኣፍልጥኡ ኣብ ጥዕናዊ መዳይ ብምዕባይ ናይ ባህሪ ለውጢ ኣብ ምምጻእን ድሕነት ኣደን ዕሸልን ኣብ ምርግጋእን ተረኦም ከዕዝዙ ኣተሓሳሲባ። ተሳተፍቲ ብወገኖም ንዝጸንሖም ድሩት ኣፍልጦ ክብ ንምባል ከም ዝሓገዞም ጠቒሶም፣ ተመሳሳሊ ኣስተምህሮታት ቀጻልነት ክህልዎ ተላብዮም። ተቐማጦ ምምሕዳራት ከባቢ ዓዲ ሸረፈቶ፣ ዛውል፣ ተማጅላ፣ ገዛ ላምዛ፣ ዓዲ ሎጎ፣ ዓዲ ገዳ፣ ድባርዋን ተራ እምንን ሓድሽ ዝተሰርሐ ካብ ተራ እምኒ ናብ ዓዲ ሃሎ ዝወስድ ናይ ሓመድ ጽርግያ ብውሕጅ ከይበላሾ መከላኸሊ መትረብ ይሰርሑ ኣለዉ። ካብ 9 ለካቲት ጀሚሮም መዓልታዊ 1200 ጉልበት እናወፈሩ ዛጊት 90 ሚእታዊት ናይቲ ስራሕ ከም እተዓመመ ነቲ ስራሕ ዝመርሑ ዘለዉ ኣባላት ምምሕዳር ንኡስ ዞባ ድባርዋ ሓቢሮም። ተሳተፍቲ ብዝሃብዎ ርእይቶ፣ እቲ ዝሓልፍ ሓድሽ ናይ ሓመድ ጽርግያ ነቲ ከባቢ ኣገዳስነቱ ዕዙዝ ምዃኑ ተገንዚቦም ንምክንኻኑ ሓላፍነት ወሲዶም ይሰርሑ ከም ዘለዉ ኣረዲኦም። ኣብ ወርሒ ጥሪ 2015 ብመንግስቲ ዝተሰርሐ ኣስታት 18 ኪሎ ሜተር ናይ ሓመድ ጽርግያ ተራ እምኒ ዓዲ ሃሎ ንልዕሊ 10 ዓድታት ንኡስ ዞባ ድባርዋ የራኽብ።